የቐንየለይ፣ ነዚ እኮ ዝበቅዕ ኣይኮንኩን፣ ግን ካብ ተዓደምኩ፣ መጀመርያ ዓብደላ ብጣዕሚ ከመስግነካ ደሊ፣ ክሳብ ሕጂ ኣብቲ ኣድካሚ ቃልሲ ጠጠው ኢልካ ምህላውካ ብጣዕሚ ሞጎስ ዝግባእካ። ኩሉ ርእይቶታት ብጣዕሚ ደስ ዝብል እዩ። ኣነ ሓንቲ ተወሳኺት ክውስኽ ዝደሊ ሲ፣ ኩሉ ግዜ ነናትና ዝተፈላለየ ርእይቶ ክህልወና ክእል እዩ፣ ግን ኣብታ ሃገራዊ ስምዒት ዝጸቐጠ ክኸውን ይላቦ። ኩሉ ግዜ እቲ ሃገራዊ ስምዒት ክጎድል የብሉን። ዝተፈላለየ ንኡስ ሕቶታት ወይ ድሌታት ክህልወና ክእል እዩ፣ ግን ብሓንቲ ኤርትራ ንእመን። ኩሉ ስለ ሓንቲ ኤርትራ ምስራሕ ንጉየ። እታ ሓንቲ ኤርትራ ምስ ተረኸበት፣ እቲ ንኡስ ጠለባትናን ድሌታትናን ኩሉ ክፍጸም እዩ ማለት እዩ። ነቶም ኣብዚ ዝንቀሳቐሱ ሰባት ከኣ ናይ ብሓቂ ምትብባዕን ደገፍን ካባና ኣይፈለዮም። የቐንየለይ ነዚ ዕድል ዝሃብኩምኒ። ማነው ከለኹ እታ መፋነዊት፣ ከምቲ ዝበሎ 6 7:30 እንድያ ባቡረይ ዘላ። ሎሚ ንግሆ መፅየ፣ ሕጂ እውን ክምለስ ኣለኒ፣ ምኽንያቱ ፅባሕ ንግሆ ከዓ ንኦስሎ ክኸይድ እየ ማለት እዩ። ኣብቲ ናይ ፍሪደም ፎረም ክሳተፍ ስለ ዝኾንኩ ኣብኡ ሓቲተዮም ነይረ እውን፣ ሰሚናር ክገብር ኣጋጣሚ ኣዳራሽ ኣይተረኸበን። ዕለት 30 ግን ኣብ በርገን ኣለኒ ማለት እዩ። ምናልባት ፈተውቲ፣ ቤተሰብ፣ ኣሕዋት ዘለውኹም ኣብኡ ዝቕመጡ ሓብርዎም ክመፁ። ኣብ በርገን፣ ኖርወይ፣ ኣብ ኖርወይ ማለት እዩ። ስለዚ ሓብርዎም ክብለኩም ኢለ እየ። እንታይ ይኣክል እንድሕር ክንብላ ኮይና እውን ሕጂ ቅልጥፍ ኢልና ተበልናያ ፅቡቕቲ እታ ምስታይ ከይከደት ማለት እዩ። ካልእ በቃ የቐንየለይ ብጣዕሚ። እዚ ከምዚ ዓይነት በዳሂ ሕቶታት ሓቲትኩም ንኸማን ኣነ መሊሱ እዩ ደስ ዝብለኒ፣ መሊሱ እዩ ዘበራትዓኒ። ኣብቲ ቃልሲ ድማ ብሓንሳእ ንቃለስ፣ ብሓንሳእ ክንማወት። በቃ እሱ እንታይ እዩ። ክብረት ይሃበልና። ኣምባሳደር ዓብደላ እውን ናይ ብሓቂ ነመስግን፣ እዚ ኩሉ ግዜኻን እዚ ኩሉ መገሻ እዚ በቃ። ኦኬ፣ እሞ ድሓን ካብቲ ክስታይ ውሰዱ እሞ ድሕር ኣብቲ ማልያ ገለ መለ ድሕር ደሊኹም ሽዑ ይኣክል ክብል እሞ ግበርዎ። እቲ ማልያ ድሕር ገዚእኩም ኮንኩም መታን ጽቡቕ ስእሊ ክወጽእ። ካልእ ብዝተፈላለየ ቋንቋታት ዝኽእል እንድሕር ኣሎ ኣብቲ ይኣክል ምባል ዝተፈላለየ ቋንቋታት።